ሙባረክ ዒድ፣ ዒድ ሙባረክ ዒድ፣ ዒድ ሙባረክ ዒድ፣ ዒድ ሙባረክ ዒድ። ሰላም ዓለይኩም። እንኳዕ ኣብጽሐኪ። ከመይ እዩ ስራሕ? ጽቡቕ፣ ኣልሓምዱሊላህ። በዓል ጽቡቕ እዩ? እው፣ ብጣዕሚ ጽቡቕ። እስቲ ፈለማ ሽምኪ ንተመልከትና ኣላልይለይ። እሺ፣ ሕሩይ ዓብዱልዋስዕ እበሃል። እቲ ዝነጥፈሉ ስራሕ ከዓ ሕጃባት እውን ዝሸይጥ እየ። መገያየፂ ከዓ ከምዚ ትርእዮ ዘለኺ መፀባበቂ እሸይጥ እየ። ስለዚ ደቂ ኣንስትዮ ዝፀባበቃሉ መፀባበቂ መጋየፂ ሓዊስኪ፣ ካሊእ እውን እንታይ እዩ እዚ? ኣሎ ሒና ዝገብሮ ሽዑ መዓልቲ ሒና ዳርጋ ዝበዝሕ ካብ ንኣሽቱ ቆልዑ ጀሚርኪ ክሳዕ ዝዓበያ ግዴታ እየን ዝገብራ። እዚ ሒና እዩ፣ እዚአን ሒና እየን። እዚ ከዓ መሓለብያ ይበሃል። እዚ ጌርካ መሕረሪ ትጥቀመሉ እዩ ወይ ምስኡ ዝግበር እዩ። መሕረሪ። ቶሎ ጸሊም ንክኾን ማለት እዩ። ቀልጢፉ ንክሕዘልካ እዩ ዝግበር። እዚ ሓደ ሓደ ግዜ ከዓ እንታይ ይርኢ ሕሩዬ፣ ኣብዚ ጫፍ ከመዝማርቶ? እወ፣ ጸሊም እሱ እዚ ቤገ እዚ እዩ። ንጸሊም እወ፣ ሓቂ ብብዝሒ ሕጂ ወላ ንኣሽቱ ቆልዑት እየን ግበርልና ገለ ድብላ ነዚእተን። እዚ ነቂሽክየን ግዴታ እዚ እውን ገብራ ኣለዋ። ድመርጻ ዘይደልያ እውን ኣለዋ። ብቤገን ድንቀሻ ኣለዋ፣ ብሒና ዝንቀሻ እውን ኣለዋ። እዚ ሒና ከዓ ዝበዝሐ ሰብ እኮ እዘን ዓበይቲ ኣዴታትና ገለ ገብራ እየን። እና እዚ ኣለርጂ ዘለወን ሰባት ከዓ በዚ ገይረን ድንቀሻ እውን ኣለዋ። ካልእ እውን ዝተዘጋጀወ ዘይክእላ ሰባት ባዕለን ክፍትና ብገዝአን እንተደልየን ብኸምዚ ኣሎ። በብዓይነቱ። እዚ እንታይ እዩ? እዚ ተዘጋጅዩ ዝመጽእ እዩ። ዲዛይን ዝደለኽዮ ምውጻእ እዩ። ሒና ኣብዚ መሊኡ ኣሎ። ተመልከትና ይመስለኒ። ዝተፈላለየ ከለር ድዩ ዘሎ እዚ? እወ ኣሎ። ጸሊም እዚ ኣላታ፣ ሰለስተ ዓይነት ኣለዎ። እዚኣ ቀይ ቡኒ እያ። እዚኣ ኸ ቀያሕ ማለት እዩ። ከከም ምርጭኡ ሰብ ይወስድ። እዚኣ ኸ ጸላም? እዚኣ ጸላም። ሰለስተ ዓይነት እዩ ዘሎ። ህውኽ ዝብላ ሰባት ገለ መለ ብጣዕሚ እየን ዝደልዮ። ይወስደ እየን። እወ፣ ኣብ በዓል ዒድ ደቂ ኣንስትዮ ካብ ዝጸባበቃሉ ሓደ ሒና እዩ እሞ፣ እዚ ድማ መስአሊ ነቲ ዲዛይን መውፅኢ ነቲ ሒና እዩ እያ ትብለንላ። ብሰለስተ ዓይነት ተዳልዩ እዩ ዘሎ እሞ፣ ካሊእ እስቲ ንወስኽ። እወ፣ እዚኣ ሜሽ ከዓ ረሲዕናያ። ሜሽ ከዓኒ እዚ እዩ እቲ ሕሩጭ፣ እዚ ከዓ እቲ ናቱ መበፅበፂ እዩ። ሜሽ ዳርጋ ዝበዝሐ ርኢኽና እንትኾና ኢኽን። መፀባበቂ ማለት እዩ። እዚ ናይ ቅንድብ ድግበር እዚአን እተን ሜሽ እየን ማለት እዩ። ቡኒ ኣጋጣሚ ስለ ዘይሓዝኩ እየ። እቲ ሒና ዝግበር እውን ኣሎ። ንቐደም ሜሽ ትገብረሉ፣ ዳሕራይ እቲ ቡኒ። እዚ ኣብ ካልኦት ጎረባብቲ ሙስሊም ኣሕዋትና ሪኤ ነይረ። ክቕንደብ ሃይማኖቱ ይፈቕድ መስለኒ ቅንደብ። እወ፣ ክንድቲ ምቕንዳብ ሜሽ ተጠቒመን እየን መስመር ዘትሕዝኦ መስለኒ። እዚ እውን ኣብ ዒድ ዳርጋ ኩለን ግዴታ እዩ በቃ። ዳርጋ ዝበዝሐ እዩ ዝስራሕ ሰብ። ብጣዕሚ ትፀባበቐሉ። ተሰሪሓ ገለ እያ ክትርእያ። ደስ ይብል። ዒድ ሙባረክ ዒድ፣ ዒድ። ካሊእ ኸ እስቲ ሕዚ ኣነ ኣብ ገዛይ ዝረኸብክዋ እየ ልዕል ኣቢለ ተኸዲነ መፅየ እሞ፣ እንታይ እንታይ ትውስኽለይ እዚ እስቲ? ኣብዚ ጌጣጌጥ ክወሳስኸልኪ እየ። እዚ ናይ ኢድ ኣሎ፣ እቲ ካትሙ፣ እዚ ቀበቶ እዩ፣ ቁልፊ። ቁልፊ ናይ እዚ ኣኻ ድግበር፣ እወ። ዓፋር ድገብርኦ ኸ እዚኣ ሸሊል፣ ሸሊል ይበሃል። እዚ እንታይ እዩ ኢልክኒ? እሱ ሸሊል እዩ። ሸሊል እዩ። እዚኣ ማለት እዩ። በቃ ከምዚኣ ተገይራ ኣላ። ዲዛይን ስለ ዝፈላለዩ እዩ። ሰለስተ ዓይነት ዲዛይን ኣለዎ። ከም ዝመረፅኦ ከምተን ዓማዊል ይወስዳ ማለት እዩ። ምስ መርዓ ናይ መርዓ ክዳን ገይረ ምስ ረፆ እዚ ይገብሮ ኣለዋ። ፋሽን መፂኡ ኣሎ ሕጂ። ኣብ ዝኾነ መርዓ እዚኢታ ትገብሮ እየ። እዚኣ እታ ቁልፊኣ ብዕብይ ዝበለ ኣሎ፣ ግን እዚኣ ቅጥን ዝበለት ነዚኣ ትኸደልኪ ኢለ እየ። እስቲ፣ እሺ። ዝበለ ኣሎ። ዒድ ሙባረክ ዒድ፣ ዒድ ሙባረክ ዒድ፣ ዒድ ሙባረክ። እዚኣ ሕዚ ጥቕማ እንታይ እዩ ማለት እዩ? ቀበቶ በቃ ንፎርማ። ንኽጽብቕ እምበር። እወ። እዚኣ ጌርክላ ንበይናን ትፈላለያ። ጽባቐ ትውስኽ ማለት እዩ። እወ፣ ብጣዕሚ። ሕጂ ሪኢኽያ? ብጣዕሚ ፎርማ ኣለዎ። ንስኺ እውን ጌርክለኺ። እወ፣ ኣነ እውን ገይረ ኣለኹ። ተመልከትና ርእይዋ፣ እወ። ዒድ ሙባረክ ዒድ፣ ዒድ ሙባረክ ዒድ፣ ዒድ ሙባረክ ዒድ። ምስ ደሪዓ ገብሮ እየን፣ ምስ ሽፎን፣ እዚ ማለት እዩ። እዋ። ምስ ደሪዓ፣ ምስ ሽፎን፣ ምስ ዙርያ፣ ፋሽን እዩ ዘሎ። ኣብ ዝኾነ ነገር ሰኣቱ እዩ። ሕጂ እዚ ቅጥን ስለ ዝበለ፣ እዋ። ኣብ ዒድ እውን ዝበዝሓ ሰባት ይወስዶ እየን። ምስ ሽፎን፣ ምስ ዙርያ ዝኽደን ከዓ ንባህላዊ ኣብ ትግራይ ብብዝሒ ዝዝውተር ማለት እዩ። እዚ ኣሎ። ኩሉ ነገር ኮምፕሊት ኣለዎ። ሚሎ፣ ናይ ክሳድ፣ ናይ እዝኒ፣ እዚ ጽሩራ ዝግበር እውን ኣሎ። ካልእ ኣብ ዒድ ዝጥቀማሉ ነገር ከዓ ምስ ደሪዓ እዝን እዝን ከዓ ኣሎ። ዋላ እውን ምስ ሽፎን ምስ ዙርያ ከይድ እዩ። ከምዚኣ ኢልክሲ ናይ ግንባር እውን ተድልየኪ እያ። እዚኣ ናይ ኢድ ክገብረልኩም እሞ። እሺ። عيد مبارك عيد، عيد. ሒና ኣብዚኣ ክስራሕ ነይሩኒ ግን። እወ፣ ሒና ተድልየኪ ነይራ ምስዚኣ ወርቅኽሲ። እወ። እዚኣ ብጣዕሚ ደስ ዝብል ዲዛይኑ። ኣብ በዓል ዒድ በቃ እወ፣ ኣብ በዓል ኣብዝሓ ዒድ ደቂ ፋይለን እየን ኣንስትዮ ዝውዕላ ከምዚ ገይራ። እወ፣ ደቂ ኣንስትዮ ሒና ግን የብለይን። ሒና የብለይን እምበር ናይ ብሓቂ ብጣዕሚ ደስ ዝብል ተመልከትና። እዚኣ ከዓ ኣብዛ ግንባር ክንገብረልኪ። ፍርቂ ዓርቂ የለን፣ ኩሉ ጸቢቕኪ ማዕሪግኪ እወ። ኢኺ ትውዕሊ ምሳይ እያ እወ፣ ትብለኒ ኣላ። ብጣዕሚ። ኣብ ዒድ ፋይልና ኢና ንውዕል። እተን ዘይብለን ዘለወን ገይረን፣ እተን ዘለወን ሓድሽ ድዩ ገለ መለ ገዛዚአን። እወ። عيد مبارك عيد، عيد مبارك عيد. በዓል ዒድ ኣልፈጥር፣ ጾመ ረመዳን ሓሊፍና ንቕበሎ በዓል እዩ እሞ፣ ብኸመይ ኢኺ ትዝክርዮ? ብኸመይ ኢኺ ተሕልፍዮ ነይርኪ? ከመይ ከ ተዛዚሙ ጾም ረመዳን? ጽቡቕ ተዛዚሙ፣ ማሻኣላህ። ናይ ሎም ዓመት ኣይትፍለጠካን እያ። ጽቡቕ ዛዚምና ኣለና፣ ከይተረድአና ተወዲኣ ደላ። ዒድ ከዓ ብንኣሽቱና ጽቡቕ ኢና ነሕልፎ ነርና፣ ክዳን ደይተገዝኣልና ገለ መለ ኢልና። ሕጂ እውን ጽቡቕ እዩ ዝሓልፍ። ምስ ፋሚሊ ተኣኻኺብካ፣ እቲ ምስኪን ዘሎ ምሳኻ ውዒልካ፣ ጎረቤት ከምኡ ተኣኻኺብካ፣ ተኣኻኺብና ኢና ንውዕል። ፍልይ ዝበለ ምስ በዓል ዒድ ኣልፈጥር ተጓንፎ ይህልወኪ ዶ ይኾን? ትዝክርዮ ዘይርስዓኪ ኣብ እዋን ቁልዕናኺ፣ ተትምለስ ኢልኪ ትዝክርዮ መዓልቲ ተልዩ? እወ፣ ሕጂ ትህንጠ እንዲኻ ምሒር ትህንጠ ኢኻ ዒድ። ሕጂ ኣነ ብጣዕሚ እየ ዝህንጠ ዝኾነ ነገር። እና ክዳነይ ዓቓቒነ ምሸት ማለት እዩ። ኣብ ትርኣሰ እየ ኣሕዲረዮ። ዳሕራይ ንግሆ ምስ ተሳእኩ ዓይነይ ሓሚመ ሓዲረ። ካብ ዓራት ምትሳእ የለ ገለ የለ። እወ። በቃ ሙሉእ መዓልቲ መሓዙተይ ክዕይዳ ድመጻ በጺሐና ንኸዳ። ብጣዕሚ እየ ቀኒየ ውዒለ፣ ግን ዓይነይ ሓሚመ ከይወጻኹ ዒድ ከመይ ነይሩ ከይረኣኹዋ ዶ ወዓልኩ መዓልቲ ነይራ። ዝክር። ካሊእ መደብር ወይ ከዓ ኣብ ካሊእ ድኳን ኣለና ኢልክኒ ኣለኺ። እወ፣ ኣሎ። ናብኡ ትወስድኒ ዲኺ? ወስደኩም እየ ናብኡ። እወ። ኣብኡ ኮይድና ከዓ እቲ ዝተረፈ ክረኣየኩም እየ። በቃ እሺ፣ ንኺድ እሺ። عيد مبارك عيد، عيد مبارك عيد. እዚ እዩ ቀረባ እንድዩ ደኣ ኣብዚማ። ኣብቲኣ ቀረባ። 5 ደቂቃ። عيد مبارك عيد، عيد. ብጣዕሚ ደስ ዝብል ገዛኹም። عيد مبارك عيد. ኣብጽሐኪ፣ ዒድ ሙባረክ። عيد مبارك عيد. በዓል ከመይ ተሕልፍዮ ኣለኺ? ጽቡቕ፣ ኣልሓምዱሊላህ። ኢንሻኣላህ። ሽምኪ መን ክብል? ሽመይ ያስሚን ዓብዱ ይበሃል። عيد مبارك عيد، عيد مبارك عيد. እቲ ዝጥቀማሉ ዓበያታት ኣሎ፣ ሓደሽቲ ዝኣተወ ብምሉእ እዚታት ደሎ። ኣብ ዒድ ብዙሕ ነገር እየን ዝጥቀማሉ፣ እዚ ሓድሽ ዲዛይን ስለ ዝኾነ። እንታይ እዩ ዝበሃል እዚ? ዓበያ። ጸሊም ድኾን እወ። ዘሎ ዓበያ? ኣረ ከም ዝደለዮ እየን። እወ። ጸሊም ድፈትዋ ተኾይነን ጸሊም ገብሮ። ብብዝሒ ምስልምና ግን ጸሊም ስለ ዝገብራ ብብዝሒ ዝጥለብ ኣብዚ ጸሊም እዩ። እሺ። ንዒድ ብብዝሒ ዝጥቀማሉ ከዓ ከምዚታት ሕብርታት ዘለዎ እዚታት ማለት እዩ። ኣብ በዓል ሓድሽ ዝግበኦ መፂኡ ዘሎ፣ ዝገብርኦ እወ። ማለት እዩ። ኣብ በዓል ዒድ ሕዚ ዝመፀ ድዩ ፋሽን? ዝገብርኦ፣ እወ፣ ፋሽን ዘሎ እዚታት እዩ። ኣብ ልዕሊ ክዳን ዝድረብ እዩ። ዝድረብ ኣብ ልዕሊ ክዳን ግብር ኣቢልኪ ከምዚ ሕጂ ኣነ ዘኒጠዮ ዘለኹ እወ። ጌርኪ ብላዕሊ ዓብያ ጌርኪ ክትወፂ ትኽእሊ ኢኺ። مبارك عيد، عيد مبارك عيد. ካልእ ከዓ እዚ ፉስታን ወይ ድረስ ንብሎ ከዓኒ እዚኢታት ኣሎ፣ ከምዚ ኣነ ገይረዮ ዘለኹ ማለት እዩ። ሕብርታት ኣሎ፣ እዚኢታት ከዓ ብብዝሒ ዝጥቀማሉ ማለት እዚ እዩ። ድማ እቲ ዝተኸደንክዮ ማለት እወ። እዩ። عيد مبارك عيد، عيد. እሺ፣ እሱ ኸ? እዚ ሕጂ ብውሽጢ ዓብያ ዝኸውን እዩ፣ ንበይኑ ክገዝኦ ክእላ እየን፣ ወይ ከዓ ምስ ዓብያ ተመሳሳሊ ምስኡ ጌርና ክንህበን ንኽእል ኢና። ናይ ውሽጢ ብውሽጢ ዓብያ ኣላባሽ ዝግበር ማለት እዩ። እዩ። እወ፣ ናይ ውሽጢ። عيد، عيد. ሕጃብ እዩ እዚ። እዚ ከዓ እዚታት ከዓ ዓብያ ማለት እዩ። ግዴታ ብዘይ ሕጃብ ኣይትገብሪን። እወ። ሕጃብ ምግባር ኣለካ። عيد مبارك عيد. እሺ። ብደንብ ዝዝውተር ነገር እዩ እዚ። እሺ፣ ደሪዓ እንታይ ይበሃል? ብብዝሒ ዝኽደኖ እየን። መምስ ሕጃብ እዩ ከምዚ ትርእዮ ዘለኺ፣ ብዙሕ ኣማራጭ ኣለዎ። እዚ ብታሕቲ ዘሎ እውን ከምኡ እዩ፣ መምስ ሕጃብ እዩ። እዚ ከዓ ሺቲ። ሺቲ። ሺቲ መምስ ሕጃብ ኣለዎ። እዋ። መምስ ናቱ እዩ ድሽየጥ። እዚ ይመስል። ኣብ ዒድ ብጽቡቅ ገይረን እየን ዝጥቀማሉ እዚ ብብዝሒ። عيد مبارك عيد، عيد مبارك. ተወሰኽቲ መጸባበቂ እውን ኣብዚ ይርኢ ኣለኹ። ብኹር ኣሎ። እንታይ እዩ? ብኹር ኣሎ። ብኹር ከምዚ ትርእዮ ዘለኺ እዚ እንታይ እዩ? ብጣዕሚ ብዙሕ ነገር ብኹር እዩ፣ ዕጣናት። እዋ። ጥዑም ሽታታት ዘለዎ እዩ። እዚ ብንግኡ ፋ ቢለን ኣትኪኸን እየን ዒድ ድሕልፍኦ። እዚ እውን ኣሎ። በብንኣሽቱ በብዓቕመን ተደልየን ማለት እዩ። እዚ እንታይ እዩ ኢልክኒ? ብኹር። ብኹር እዩ ድበሃል። ማለት እዩ። ብኹር ማለት ዕጣን። ኣሃ፣ ብቋንቋ ዓረብኛ እዩ ማለት እዩ። እወ፣ ብኹር ዝበሃል። እዚ እውን ዒድ ካብ ዘድልዩ እወ፣ ዘድልዩ ነገራት እዩ። ናውትታት እዩ ማለት እዩ። عيد مبارك عيد، عيد مبارك. ኣብዚታት እውን ኣሎ መፀባበቂ ዓርሶም ዝኸኣሉ። እወ፣ ዕርዲ ኣሎ፣ ቀሲል እውን ኣሎ፣ ሒና ኣሎ። ኩሉ ይገብሮ እየን እዚ። እዚ እንታይ እዩ? ናቹራል ነገር እዩ። ዕርዲ ናይ ገጽ እዩ። ብመዓር ጌርኪ ክትገብርዮ ትኽእሊ ኢኺ፣ ብማይ ኖርማል ወይ ብርጉእ ሓዊስኪ ክትገብርዮ ትኽእሊ ኢኺ። ከምኡ ቀሲል ከኣ ኣሎ፣ ናይ ጋባ ቆጽሊ ማለት እዩ። ፍረ ጋባ ቆጽሉ ብጣዕሚ ጽቡቕ ንጸጉርኻ ጠቅም እዩ። ንገጽኪ ከም ሳሙና ጌርኪ ንጎ ንጎ እውን ክትሕጸብሉ ትኽእሊ ኢኺ። ገጽኪ ማለት እዩ። እወ። ናቹራል ነገር ስለ ዝኾነ ብጣዕሚ ጽቡቕ ነገር እዩ። እዚ እውን ተጠላቢ እዩ ማለት እዩ። ተጠላቢ። ኣብ በዓል ዒድ ይወስደ እየን። ንግሆ ፋ ኢለን ክውዕላ መታን ሒዘን ክኸዳ። عيد مبارك عيد، عيد مبارك. በዓል ዒድ ኣልፈጥር ብኸመይ ዓይነት መልክዑ ይከበር ኢልኪ ትሓስቢ? ከም ዘለና በቃ፣ ከምቲ ዘለና፣ ከምቲ ዓቕምና፣ ግዴታ ጎረቤተይ ከምዚ ገይሩ ኣሎ ኢልና ደይምግባር፣ ከምታ ዘላትና ጌርና ምሕላፍ፣ እቲ ዘለዎ ሰብ ከኣ ንመሳኪን ክሕግዝ ብዓቢኡ ሰደቓ ክገብር ዝበለጸ ነገር እዩ። ኣብ ብዓቢኡ ናይ ሮመዳን ናይ ሰደቓ እታ ዒድ ከኣ ከምኡ ብንግኡ ብሰደቓ ኢኻ ትጅምር። ከምኡ ክገብሩ ይላበዎም። ኣዝየ እየ ዘመስግን። ተመልከትትና፣ ከምቲ ሓፍትና ሑርያ ዝበለቶ እዩ፣ ኩላህና በብዓቕምና በዓል ከነብዕል ኣለና ዝብል ጽቡቕ መልእኽታ ኣመሓላሊፋ። ኢሉ እውን መሳኺን እንዝክረሉ በዓል እውን ክኾን ይግባእ ኢላትና ኣላ። ርዝን ዝበለ መልእኽቲ ሓፍትና ኣመሓላሊፋ ኣላ እሞ፣ ኩላህና እዚ ተገንዚብና፣ እዚ በዓል ብሓልዮትን ብሓጎስን ብሓባር ዝተጸገሙ እናሓገዝና፣ እናሓበርና፣ ከምቲ ዝብሎ፣ ብቲ ሃይማኖት እስልምና እውን ሲሶ ዝኾን ንዝተጸገመ ብምሃብ በዓል እዩ ዝብል እሞ እቲ ሃይማኖት እሱ ተግባራዊ ብምግባር በዓል ዒድ ኣልፈጥር ነኽብር ዝብል መልእኽትና እናመሓላለፍና፣ ክሳብ ሕዚ ሓቢረኩም ዝነበርኩ ዙፋን ገብረ ማርያም እየ። ሰናይ ቅንያት። عيد مبارك عيد، عيد مبارك.